በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በሓደ ወዱ ኢየሱስ ክርስቶስ አቢሉ ፍቅሪ ዝገለጸልኩም ናይ እግዚአብሔር ቤተሰብ ሰላም እግዚአብሔር በብለለኹሞ ምሳኻቶም ይኹን። ከም ናይ እግዚአብሔር ቅዱስ ፍቃድ ሕዚ ንመሃሮ የካቲት 16 ቅድስት ኪዳነ ምህረት እናበልና በብዓመቱ ነኽብሮ ንምንታይ ኢና ነኽብሮ ልብል ንመሃር ኢና። መጀመርያ ግን ኪዳን ማለት እንታይ ማለት እዩ? ኪዳን ማለት ስምምዕ ማለት እዩ። ስምምዕ ውዕሊ እዚውን እግዚአብሔር ምስ ደቂ ሰባት ወይ ከዓ ሰባት ዓርሶም ንገብርዎ ውዕሊ እዩ። እዚ ኣብ መጽሓፍ ቅዱስ ኣብ ብዙሕ ቦታ ተጻሒፉ ኣሎ ብዛዕባ ኪዳን ማለት እዩ። እግዚአብሔር አምላክ ምስ ብዙሓት ቅዱሳን ኣቦታት እንታይ ገይሩ ኪዳኑ ገይሩ። ለምሳሌ ኣዳም ብሓጢኣት ወዲቑ ናይ ሞት ምስ ሞተ ተኣኢልዎ ነይሩ። ካብ ጓልጓልካ ተወሊደ ከድሕነካ እየ ልብል ክዳን ኣትይሉ ነይሩ። ካብ ቆፂሉ ንኖህ እውን ኖህ ዓለም ብሓጢኣት ተበላሽያ ብሓጢኣት ተጨማሊቓ እግዚአብሔር ብናይ ጥፍኣት ማይ ንዓለም ምሰጥፋ ድሕሪኡ ኖህ እንታይ ዝብል ቃል ኪዳን ኣትይሉ ነይሩ? ድሕሪ ሕዚ ዓለም እንታይ ትኾን ብናይ ጥፍኣት ማይ ኣየጥፋኣ ይልብል ኪዳን ኣትይሉ ነይሩ። ድሕሪኡ መፂ እውን ንኣቦና ኣብርሃም እውን መሬት ብዘርእኻ ክትባረኽ እያ ዘርእኻ ድማ ከም ናይ ሰማይ ከዋኽብቲ ከም ናይ ምድሪ ሓሽዋ ከወዝሑ እዮም ዝብል ኪዳን ኣትይሉ ነይሩ። ንሙሴ እውን ኪዳን ኣትይሉ ነይሩ። ንሙሴ ምስ ሙሴ ዝኣተየ ኪዳን ነይሩ። ምስ ዳዊት ዝኣተየ ኪዳን ነይሩ እና ኣብ መጽሓፍ ቅዱስ እግዚአብሔር ምስ ደቂ ሰባት ዝገበሮም እንታይ ነይሮም? ብዙሓት ኪዳናት ነይሮም፣ ብዙሓት ስምምዓት ነይሮም እና ኣብዚ እውን ሕዚ ነኽብሮ ኣለና ናይ ኣዴና ቅድስተ ቅዱሳን ድንግል ማርያም ኪዳነ ምህረት ኢና ነኽብራ። በዓል ኣዴና ቅድስተ ቅዱሳን ድንግል ማርያም ስለዝኾነት ሓደ ሓደ ኣሕዋት ዝተፈላለያ ዝመስሎም ኣለውና በዓላ ስለዝኾነት እዚ እውን ካብዞም ነቦታትና ንኣተየሎም ነበረ ኪዳን ሓደ እዩ። ስለዚ ኣንሕና እንታይ ላበልና ነኽብሮ ማለት እዩ? ናይ ምሕረት ኪዳን ኪዳነ ምህረት ወይ ከዓ ናይ ምሕረት ኪዳን እናበልና። ምክንያቱ ኣብዚ ንምንታይ እዩ ናይ ምሕረት ኪዳን ኢናዮ ኒአና ተይልና ሰባት ንጥፋት እውን ክስማዕምዑ ስለዝኽእሉ ናይ ሰባት ህይወት ንምጥፋእ፣ ናይ ሰባት ህይወት ንምብልሻይ፣ ናይ ሰባት ህይወት ንምፅልማት ንኽፍኣት ማለት እዩ። ንኽፍኣት ክስማዕምዑ ስለዝኽእሉ ውዕሊ ክገብሩ ስለዝኽእሉ ኪዳን ክኣትዩ ስለዝኽእሉ ለምሳሌ ኣብ ግብሪ ሃዋርያት ምዕራፍ 23 ኣብ ፍቕዲ 12 ተኸይድና እንታይ ንረክብ? ናይ ሃዋርያው ቅዱስ ጳውሎስ ተኣሲሩ ከሎ ኣይሁዳውያን ዓርስና ዓርሶም ኪዳን ኣትዮም ነይሮም። ዝገርመኩም እዚ ኪዳን ናይ ምንታይ ኪዳን ይመስለኩም? ንሃዋርያው ቅዱስ ጳውሎስ ከይቀተልናዮ እንታይ ንገብር እዩ? እኽሊ ኣይንበልዕ ልብል ኪዳን፣ ናይ ጥፍኣት ኪዳን ማለት እዩ። ሰባት ንምጥፋእ፣ ሰባት ንምቕታል፣ ሰባት ህይወቶም ንምሕፃር እንታይ ምግባር? ኪዳን ምእታይ። ካሊእ እውን ኣሎ ኣብ ወንጌል እውን ተመፂና ጎይታና ኣምላኽና መድሓና ኢየሱስ ክርስቶስ ንምስቀል ኣይሁዳውያን እንታይ ገይሮም ነይሮም? ተስማዕሚዖም ነይሮም። ንዛ ስቆሎ ትብል ጲላጦስ ንበርባን ክፈትሐልኩምስ ወይ ንዝንጉስኩም ንክርስቶስ ክብሎም ከሎ እንታይ እዮም ዝብልዎ? ኖ ንክርስቶስ ከይትፈትሐልና ንዕኡ ስቆሎ ንበርባን እንታይ ገበሮ ፍትሓዮ። ብዛ ቃል እዚኣ እንታይ ገይሮም? ተስማዕሚዖም ኪዳን ኣትዮም እና ሰባት ንጥፍኣት ንተንኮል ናትና ህይወት ንምፅልማት ናትና ህይወት ንምብልሻይ ናትና ዕድመ ንምሕፃር እንታይ ይገብሩ ይኽእሉ እዮም? ኪዳን ክኣትዩ ስለዝኽእሉ እዚ ግን ካብ ናይ ስጋን ካብ ናይ ነብስን ጥፍኣት ንምድሓን ንምጥፋእ ዘይኮነስ ንምድሓን ንዓና በረከት ንምርካብ ካብዚ ናይ ዘለኣለም ዝኾነ ናይ ፀልማት ዝኾነ ሲኦል ቅፅዓት እውን ንምድሓን ኣዴና ቅድስተ ቅዱሳን ድንግል ማርያም ካብ ወዳ ምሕረት ዝተቐበለት ናይ ምሕረት ኪዳን ዝተቐበለት ስለዝኾነ ኪዳነ ምህረት እናበልና ነኽብሮ ማለት እዩ። እዚ ታሪክ ከመይ እዩ የካቲት 16 ኮይኑ ልብል ተሪእና ድማ ታሪኩ ከምዚ እዩ። ጎይታና ኣምላኽና መድሓንና ኢየሱስ ክርስቶስ ካብ ሓጢኣት ወፃኢ ንዓና ንምድሓን ሰው ኮይኑ ተወሊዱ ተጠሚቑ ሰዊኹ ንዓና ክብል ድማ ኣብ መስቀል ሕማም መከራ ተቐቢሉ መይቱ ኣብ ሳልሳይ መዓልቲ ድማ ንሞት ስዒሩ ካብ ሙታን ተሲኡ እንታይ ገይሩ? ንሰማይ ኣሪጉ። ካብኡ እመቤታችን ኣብ መስቀል እንታይ ልብል ቃል ሂብዋ ነይሩ? ኣብ መስቀል ጎይታ ኢየሱስ ክስቀል ከሎ ዝነበሩ መን እዮም ነይሮም? ወንጌላዊ ቅዱስ ዮሃንስና እመቤታችን ቅድስተ ቅዱሳን ድንግል ማርያም ነይሮም። ካብኡ እንታይ ኢሎም ነይሩ? እንሆ ኣደኻ፣ እንሆ እነኻ፣ እንሆ ድማ ወድኺ ኢልዎም ነይሩ። እዚ ቃል እዚ እመቤታችን ኣብ ዮሃንስ ሓደራ ሂብዋ ነይሩ። ከምዚ ሕዚ እውን ለኣናታ ኢና እያ እመቤታችን ሓደራና ኣሕና ወድኽ ደቂ ኢና ብዮሃንስ ዝቐበልናዮ ማለት እዩ እና እመቤታችን ብዝድሕሪ እዚ እንታይ ትገብር ነይራ?
ناوناي ودا مقابر لاو ጎልጎታ ናኸደት ዕለት ዕለት ትጽሊ ነይራ ጸሎታ ተብጽሕ ነይራ ኣብዚ ግዜ እዚ ኣይሁዳውያን ይርእዋ ኣይሁዳውያን ከም ትፈልጥዎም ተኣዮም በቃ ምቀኛታት ንምሕሳድ በቀል ይም በቀል ፎቲ እና ብቅንኣት ተላዒሎም ምስ ረእይዋ እንዴ ላውዝ ናይ ወዳ መቃብር ዲያ መጽያ ትጽልላ ኢሎም ብእምኒ ኣልዒሎም ክቆትልዋ ደልዮም ብእምኒ ኣልዒሎም ቀጥቂጦም ክቆትልዋ ደልዮም ካው ብናይ እግዚአብሔር ረድኤት ኣይኮይና ካብ ዓይኖም ካብ ቅድሚኦም ተሰዊራቶ ከይዳ ካብ ድሕሪ ድሕርሓዝውን ከይትመጽኢሎም ኣብኡ ዝሕሉ ታይ ገይሮም ወታደራት ናኡ መጽያ ንኸይትጽሊ ሓለውቲ ገይሮም ግን መቤታችን ኣዶ ትልዕል ፈጣሪ ስለዝኾነት ኣዶ ትኹሉ ልኽእል ምንም ልሰኣኖ ነገር የላ ኣዶ ስለዝኾነት ካብ ዓይኖም ተሰዊራ ኣብኡ ኩሉ ግዜ ናጸለየት ትኸድ ነይራና ሓደ መዓልቲ መላእኽቲ መጽኦም ናብ ሰማይ ነጢቖም ይወስድዋ ናብ ሰማይ ነጢቖም ወሲዶም ከዓ ንኣብራሃም ናይ ይስሐቅ ናይ ያዕቆብ ብቻ ካብ ኣዳም ጀሚሩ ሽካዕቲ ዓለት ሳ ዝነበሩ ናይ ኣቦታት ብኣካለ ነፍሲ ዘለዉ ኣቦታት የርእዋ ካብ ድሕሪኡ ናብ ጎይታኣ ወዳ ኣምላኻ ናብ ናይ ዝፋኑ መጋረጃ ኣቕሪዮም ካብ ወዳ ከዓ ናብ ዝፋኑ ሒዝዋ ኣትዩ ዓይኒ ለይረአዮ እዝኒ ለይሰምዖ ልቦና ድማ ለይሓሰቦ ደስ ለብል ነገር ታይ ገብራ ነገራ ለዘጋጀየላ ክብሪ ለዘጋጀየላ ቦታ እሱ ኣርአያ ነገራ ካብ ድሕሪ ድማ ነቢያት ቅዱሳን መላእክት ቅዱሳን ሰማዕት ጻድቃን ኩሎም ነኒ ዳዊት በገኖም ሒዞም ክዝምሩ ከመስግኑ ረአየት ዝምስጋና ድማ ከምዚ ይብል ነበረ ጓለይ ስምዒ እዝኒ ትኸውን ጽነብሊ ንህዝቢ ክግደፉ እዮም ካብ ቤትክ ድማ ውፂ እቲ ንጉስ መልክዕ ፈትይዎ እሞ እሱ ድማ ታይ እዩ ጎይታ እዩ ኢሎም ናዘመሩ ናመስገኑ ትርሞ ደስ ኢልዋ እመቤታችን መዝሙር እዚ ዝምስጋና እዚ ናሰምዐት ከላ ካው መላእኽቲ ብድሕሪ ኻላዊ ይወስድዋ ላፍቲ ናይ ሰይጣንን መላእኽቱን ብናቱ መንገዲ ዝኽተሉን ላብ ሲኦል ጸልማት ናብዚ ናይ ዘለዓለም ሓዊ ናብዚ ጫፉ የርእይዋ ካው ዝስቃይሱ ትርእዮ ኣብኡ ዝሰቃይሉ ነብሳት ተውለሎ ናይ ቦታ ክፉእነት ናይ ጸልማት ተውለሎ ናይ ዘለዓለም ሓዊ እሱ ምስሪኤት ከዓ እመቤታችን ምር ኢላ ትበኪ ተሓዝን ወይለይ እንደቂ ሰባት እዚ መንተ ዝነግሮም ኣብዚ ዘሎ መከራ ኣብዚ ዘሎ ስቃይ ኣብዚ ዘሎ ጭንቂ ንደቂ ሰባት ነጊሩ ካብዚ ሕዚ ዝሰርሕዎ ኣለዉ ኣብ መሬት ኮይኖም ዝሰርሕዎ ኣለዉ ሓጢኣት እሱ ጠጠው ኣቢሎም ጽድቂ ተልሰርሑ ናይ ዘውዝኞ ክፉእነት ብደንብ ገይሩ መልተ ልገልጸሎም መልተ ለርእዮም ኢላ ለሓዘነት ታይላ ትጥይቖም ንመላእኽቲ ካውዚስ መን ይኽድሕን ካውዚ መከራዚስ መን ይኽድሕን ድብል ንቅዱሳን መላእኽቲ ሓቱም ካብኡ ሰምኸታ ይብልዋ እመቤትና ኣዶ ጎይታና ኣዶ ኣምላኽና ኣጆኺ እግዚአብሔር ምሳኺ እዩ እቲ ብኣማላጅነትኺ እቲ ብናትኺ ቃል ኪዳን ዝተኣመነ ስታ ክገብር እዩ ካብዚ ናይ ጥፍኣት እዚ ክድሕን እዩ ልብል ቃል ይምልሱላ ካብኡ መሊሶም ናብ ቦታኣ ናብ መሬት ይምልስዋ እሞ እመቤታችን ዝርኤቶ ቦታ ዝርኤቶ ስቃይ ስለለሎ ካብ ድሕሪ ኻዚ ታይላ ግብረት እትነብር ነይራ ንሓዘነት ስለ ሓጢኣተኛታት ንሓዘነት ስለ ሓጢኣተኛታት ናበኸየት ናቶም ዝቕበልዎ ናይ ዘለዓለም ፍዳ ናይ ዘለዓለም መከራ ናታቶም ስቃይ ኣሕዚንዋ ናነበዐት ናበኸየት ንሓዘነት ትነብር ነይራ ዕለት ዕለት ድማ ላብ ናይ ወዳ ጎይታ ኣብ መቃብር ኸይዳ ትጽሊ ነይራ ካው ኣብ የካቲት 16 ከይዳ ከምዚ ኢላ ትጽሊ ኦ ወደይ ብእግዚአብሔር ኣቦኻ ብክርስቶስ ስምካ ምስኻ ኩሉ ግዜ ህሉ ብልኾነ ብመጽናዕኒ መንፈስ ቅዱስኻ እልምነካ ኣለኹ ስምዓኒ ስኻ ሰማይ ምድሪ ለይኽእልኻ ልዑል ኣምላኽ ሓያል ኣምላኽ ንዓለም ትሽከማና ኣለኻ ኣብ ማህፀኔ 9 ወርሕን 5 መዓልትን ተሸከምኩኻ ስለቱ ልሰዓመካ ከንፈረይ ስለተን ለሓቆፋኻ ኣእዳወይ ስለተን ልምተመላለሳ ኣእጋረይ ስኻለይ ትውሰን ኣምላኽና ኣለኻ ኣውዚ ናይ ምሕደሪ ኸፍቲ ዝተጠቕለልካሉ ጨርቂ ኢልኻ ልመና ይስማዕ ጸሎተ ይስማዕ ኣምላኸይ ነዓ ኢላ እመቤታችን ትጽሊ ካው ብኽብሪ መላእኽቱ ዓጅቡ ላዘመሩ ላመስገንዎ ተገሊጹ መጽዋ ኣደይ ወላዲተይ ታይ ክሰምዓኪ
ዝለመንክዮ ሁሉ ንገርኒ ኢሉ ይነግራል እመቤታችን ቅድስት ድንግል ማርያም ድማ ወጎይታይ አምላኸይ ፈጣሪዬ ካብ ኣዴ ማህፀን ሃለኹ ስኻ እንታይ ጌርካኒ ሓሊኻኒ ስኻ ጽኒዕኻኒ ሕዚ እውን ሃለዋተይ ተኣይኻ ንስኻ ኢኻ እና ዝልምነካ ሁሉ ስምዓኒ ዝኽረይ ንገበረ ብስመይ ንዝጠመየ ዘብልዐ ብስመይ ንዝጸምኦ ዘስተያ ብስመይ ንዝዓረቐ ዘልበሰ ብስመይ ንዝሓዘነ ዘጽናዕንዐ ንዝተከዘ ድማ ደስ ነበለ ብስመይ ቤተ ክርስቲያን ለስርሐ ብስመይ ንውላዱ ዝሰየመ ብስመይ ኣብ ዓመት በዓለይ እንታይ ልገበረ ኣብ ማህሌተይ ለመስገነ ልዘመረ ብምልጃይ ኩሉ ዝተኣመነ ካብዙ ሲኦል እዚ ንኽድሕ እንታይ ግበረለይ መሓረለይ ዝጸሎት ዝስምዐኒ ብስመይ እዞም ነገራት እዚኦም ልገበሩ ናይ ሞት ንኸይሞቱ ብነብሶም ንኸይጎሳቆሉ ናብ ሲኦል እዚ ቦታ ኸይኣትዩ መሓረለይ ይቅርበለለይ ኢላ ትነግሮ ካብ ኣምላኽና መድሓና ኢየሱስ ክርስቶስ ድማ እንታይ ዝበላ ይኹነልኪ ኣደይ ወላዲተይ እቲ ዝበልክዮ ኩሉ እንታይ ግበረልኺ ይኹነልኺ ጸሎትኺ ልመናኺ እስኺ ትደልዮ ሰናይ ልኾነ ንደቂ ሰባት ኩሉ እንታይ ገይረክየ ሰሚዐክየ ይኹነልኪ ኢሉ ጸሎታ ልመናኣ ዘቕርበቶ እመቤታችን ወዳ ጎይታኣ ኣምላኻ ኢየሱስ ክርስቶስ እንታይ ገይርዋ ንእመቤታችን ቅድስተ ቅዱሳን ድንግል ማርያም ሰሚዕዋ ስለዚ በዚ ምኽንያት እንታይ ኢልና ነኽብሮ ማለት እዩ ናይ ምሕረት ኪዳ እናበልና ከምዚ ዓንቶ ዝነገርኩም ሰባት ዝተፈላለዩ ሰባት ንምጉዳእ ሰባት ንምጥፋእ በቃ ናይ ሰባት ህይወት ጸልማት ንምግባር እንታይ ይገብሩ እዮም ኪዳን ይኣትዩ ይስማዕምዑ ናይ ሰብ በቃ ሕማቕ ነገር ናይ ሰብ ህይወት ምብልሻይ ኣውስ ደስ ኢሎም ይስማዕምዑ ኣዴና ቅድስተ ቅዱሳን ድንግል ማርያም ግን እንታይ እያ ናትና ድሕነት ናትና ናይ ዘለኣለምና ህይወት ስለለጨንቓ ስለለተሓሳስባ ናትና ጥፍኣት ስለለሕዝና እንታይ ትገብር ስለለኣና ኢላ ተሓዝነልና ትጽልየልና ኣብ ቅድሚ ወዳ ጠጠው ኢላ ትልምነልና ንዚ ድማ ገይረ ኣርያትና እዚ ምሕረት እዚ ንዓና እንታይ ገይራትና ኣምፂኣትና እና ናይ እግዚአብሔር ቤተሰብ ከምዚኣ ትመስል ልበለት ኣዶ ከምዚኣ ትመስል ልበለት ርህርቲ እኖ ፍቕሪ ልኾነት እኖ ናትና ኩሉ ግዜ ልምሕረትና ኣብ ወዳ ጠጠው ኢላ ትልምነልና ቅድስቲ ኣዴና ዝሃበና ጎይታና ኣምላኽና መድሓና ኢየሱስ ክርስቶስ ስሙ ልኸብረ ልተመስገነ ይኹን ካብ ናይ እመቤታችን ቅድስተ ቅዱሳን ድንግል ማርያም ድማ ካብ ኩሉ ልመናኣ ጸሎታ ምልጃኣ ተኻፈልቲ ንኽንኮን ኣምላኽና እግዚኣብሔር ልኹላትና ይርድአና ስለልነበረና ግዜ ኣምላኽና ልዑል እግዚኣብሔር ስሙ ልኸብረ ልተመስገነ ይኹን ናብዚ ቻናል እዚ ሓደሽቲ ኮይንኩም ቻናል እዚ ሰብስክራይብ ምግባር ቤተሰብ ሁኑ እዚ ቪድዮ እዚ ድማ ካልኦት ኣሕዋት ምእንታን ክመሃርሉ ካልኦት ኣሕዋት ምእንታን ክጥቀምሉ ሼር ግበርሎም ኢኹም ምስጋና ንእግዚኣብሔር